ሰላም፣ ከመይ ቀኒኹም ተኸታተልቲ ናይዚ ቻነለይ? እንቋዕ ደሓን መጻኹም ኣብ ኤሉ ላይፍ ስታይል ቻነል። ሎማዓንቲ ከዓኒ ኣብ ቲክቶክ ብብዝሒ ዝሕተቶ ደቐነኹ ብዛዕባ ናይ ረሲት ንገብረሉ ኣፕሊኬሽን ከመይ ጌርና ክንጥቀመሉ ንኽእል፣ በጃ ክስርሕልና ገለ ዝብሉ ብዙሕ ሕቶታት ሓቲትኩምን ነርኩም። ሶሪ ክሳብ ሕጂ ዘይመለስኩልኩም። ኣጠቓልል ኣቢለ ብሓንሳብ ሓንቲ ቪድዮ ክሰርሕ ስለ ዝደለኹ እየ። በዚ ከዓ ቆልዓ ገልጥምጥም ላሎ ጀስት ከይ ፎከስ ማለት ናብቲ ቪድዮ ናተይ። ያ፣ ስለዚ ኣጋጣሚ ናይ ዝሓለፈ ዓመታት ቅድሚ 2 ዓመት ዝሰራሕኩዎ እየ ከማን እቲ ቪድዮ። ከምዚ ብቲክቶክ የምፀልካ እዩ ዝሓለፈ ዓመት ክንዚ ሜሞሪ ናይ ዝሓለፈ ዓመታት ዝነበረ ቪድዮታት ሲ ይመፀካ እዩ። ሸር ብሎ ነይረ። ድሓር ብዙሕ ሕቶ ኣብ ኮመንት መፂኒ ማለት እዩ። ኦፍ ኮርስ ብዙሓት ሓደሽቲ ፎሎወርስ ወይ ነቲ ቪድዮ ከዓኒ ሓደሽቲ ሰባት ዝረኣኹሞ ክትኮኑ ትኽእሉ ኢኹም። እምበር እቲ ቪድዮ ኦረዲ ኣብ ዩቲዩብ እውን ቅድሚ 2 ዓመት ሰሪሐ ኣቐሚጠ እዮም ኣብኡ ኣሎ ማለት እዩ ኦረዲ። ስለዚ ያ፣ ሎማዓንቲ ብሕፅር ዝበለ ላይክ ንእሽተይ ቁሩብ ትንክፍ ትንክፍ ይኸብሎ። እንድሕር ዳ ኢን ዲቴይልስ ንደሊ ኢና በብሓደ ኩለን ግለፅና ትብል እንተኾይንኩም ከዓኒ ኮመንት ግደፍለ ኢኹም። በብሓደ ዝከኣለኒ ግዜ ኣፀባቢለ ክፍትን እየ ማለት እዩ። ስለዚ ኣርባዕተ፣ ሶሪ፣ ኣርባዕተ ኣፕሊኬሽን ኣለዋ፣ ኣርባዕተ ኣፕሊኬሽን ኣለዋ ናይ ረሲት ናይ ኣስቤዛ ዘምፃና፣ ኣስቤዛ ጌርና ረሲት ነምፅኦ ማለት እዩ ንጥቀመሉ። ካሽባክ ክህባና ዝኽእላ ማለት እዩ። ኣርባዕተ ኣነ ኣፕሊኬሽን ኣለዋ ዝጥቀመለን ማለት እዩ። ንሰን ሎማዓንቲ ናባኽን ከብሎም እየ፣ ከብለን እየ። ቁሩብ ከዓኒ ከመይ ጌርና እቲ ረሲት ስካን ጌርና ክንሰዶ ንኽእል ኣብቲ ኣፕሊኬሽን ኣትየ ከዓኒ ክገብረልኩም እየ ማለት እዩ። ስለዚ ክሳብ መወዳእታ እዛ ቪድዮ ፅቡቅ ጌርኩም ድሕር ርኢኹም ማለት ገለ ኣይድያ ክትሕዙ ኢኹም። ሓደ ሓደ ግዜ ከምዚ ነቲ ቪድዮ ከይወደአት ሰብ እዚ ኸ ከምዚ ድዩ፣ ብዙሕ ኣሎ ሕቶታት ድመፀካ ማለት እዩ። ስለዚ ሲ ዓቕሊ ጌርኩም ነቲ ቪድዮ መወድእዎ፣ ድሕሪኡ እቲ ዘይበርሃልኩም ሕቶታት ከዓኒ ፀገም የለን ክትፅሕፉ ትኽእሉ ኢኹም፣ ከብርሀልኩም ይኽእል እየ ማለት እዩ። እዚ ረሲት ሒዘ ኣለኹ ኣነ ኣብዚ። ሕጂ ናብቲ ኣፕሊኬሽን ክኸይድ እየ ማለት። ሕጂ እታ ኣፕሊኬሽን ተን ኣነ ዝጥቀመለን ማለት እዩ። በብሓደ ሕፅር ሕፅር ኣቢለ ክነግረኩም እየ። መጀመርያ በዛ ቸክ ኣውት 51 ክትጅምር ኢና ማለት እዩ። ኦኬ፣ ሕጂ ክፍት ምስ ኣበል፣ ላይክ፣ መጀመርያ እንታይ ኢኹም ክትገብሩ እቶም ሓደሽቲ ኣብ ፕሌይ ስቶር ከይድኩም ክተውርድዎ ኣለኩም ማለት እዩ። ያ፣ እዚ እንታይ ክብለኩም ሓሲበ ነይረ። ኣብ ትሕቲ እዛ ቪድዮ ኩለን እተን ሊንክ ናይዚ ኣፕሊኬሽን ክገድፈልኩም እንደ በቲ ሊንክ ጠዊቕኩም እውን ክትኣትዉ ትኽእሉ እዮም። ከየደናግረኩም ምስ ካልእ ዝኾነ ስካም ኣፕሊኬሽናት ገለ ከይተወርዱ ማእታን። በብሓደ ኣርባዕተን ሓሙሽተ ከምዚ ዝበልኩኹም ኣብ ታሕቲ ትሕቲ እዛ ቪድዮ እዚኣ ክገብረልኩም እየ ማለት እዩ። ሕጂ እቲ ምስ በልና እቲ ሆም ስክሪን ነዚ እዩ ዝመስል። ስለዚ ኣብዚ ክንርኢ ኣለና ማለት እዩ። እቲ ዓይነት ኣስቤዛታት ኣብዚ ዘሎ፣ ሲዝኒንግ ሴቪንግ ዝብል ዘሎ ሕጂ ብዚ 13 ይብል ነይሩ። ብዙሕ ሂድን ስለ ዝኾነ ነቲ ኣሮው ድመስል ምስ ጠወቕናዮ ሽዑ ኩሉ እቲ ብዝርዝር የምፀልና ማለት እዩ። ስለዚ ከምዚ ዓይነት ኣስቤዛ እንድሕር ኣለና ኮይኑ ኣብቲ ረሲትና ስካን ክንገብሮ ንኽእል ኢና። ስናክ ኤንድ ስዊትስ እንሀለ ኣብዚ። እዚ ከዓ ሆም ዝብል ኣሎ። ሻምፖታት ንህለ ኣብዚ። ኦኬ፣ ወፂ ካብዚ እውን ፐርሰናል ኬር ብራሽ ትገዛእኽዋ ነይራ ናይ ቆልዓ ሲ፣ ኤሌክትሪክ ግን ኣይኮነትን። ኦኬ፣ እዚኣ ትኸውን። ብዙሕ እዩ፣ ብዙሕ እዩ ዘሎ። ስለዚ ኣነ ሕጂ ከመይ ጌርኩም ስካን ትገብርዎ ንመርኣይ ዝኣክል ማለት እዩ። እቲ ጀስት ሓንቲ ዝኾነ ክትውቀ ራንደም ማለት እዩ። ኦኬ፣ እዛ ባን እዚኣ ክትውቀ ማለት እዩ። ሕጂ ኣብዚ ላዕሊ ትሪእዎ ዘለኹም ዋን ፕላስ ዋን ታይምስ ዝብል ዘሎ፣ ዋላ እውን ኣብቲ ንብረት ጠዊቕና እውን እዚ ኣድ ኦፈር እንዳበልና ክልተ ሰለስተ ገሊኡ ምሻሎ ሊሚት ኣለዎ። ክንደይ ዓይነት ባን ምፂና ተገዳሲ ማለት እዩ። ሓንቲ ተኾይና ሓንቲ ኢላ ይብል፣ ክልተ ተኾይነን ከዓ በዛ ፕላስ ይኸይድ ማለት እዩ። ሕጂ ከም ምስ ገበርና ድሕሪኡ ሽዑ እታ ረንዲም ትብል ዘላ ኣብ ታሕቲ ኣብኣ ክትጥውቀ፣ ድሕሪኡ እታ ንብረት ደልያ ዘለኹ ክጥውቀ፣ ሽዑ ኮንቲኒ ክብላ እየ። ድሕሪኡ ካሜራ ባዕላ ክትከፍተለያ፣ ረሲትካ ካብ ላዕሊ ክሳብ ታሕቲ ክሳብ ዴት ክትፅሕፍ ክትስእሎ ኣለካ ዝብል ኤግዛምፕል ኣርእዮም ኣምፂኦም ማለት እዩ። ስኢሎ፣ እዚ ስእሊ ትሪእዎ ዘለኹም ንዓና ንመርኣይ ማለት እዩ። ካብ ላዕሊ እቲ ስም ናይቲ ስቶር ጀሚሩ ክሳብ ዕለቱ ክረአ ኣለዎ። ገሪድ ክብላ እየ። ረሲተይ ቀሪበ ኣለኹ። ከምዛ ዝበለትና ነዊሕ ተኮይኑ ሕጂ ጀስት ከርእየኩም እየ። ነዊሕ እንድሕር ኮይኑ ሕጂ ኣቐድም ኣቢልና ኣቕርብ ኣቢልና ምሽ ካብ ላዕሊ ንስእላ ሽዑ ኣድ ሴክሽን ትብል ኣሎ። ካልኣይ ከዓ ክትበኒ እያ። ድሕሪ ከዓ መሊሳ ከዓኒ ካብ ፍርቂ ከዓ መሊሰ ክሳብ እታ መወዳእታ ደላ ከዓ ገብራ። ድሕሪ ፊኒሽ ይብሎ ይኸይድ ማለት እዩ። ያ ቅርሽን 50ን ሴፍ ጌርክላ ዝብል ኣሎ። ቪው ማይ ኣካውንት ክብላ ማለት እዩ። ሕጂ እዚ ኣነ ገይረዮ ዘለኹ ኣይክቕበሉን እዮም፣ ምክንያቱ እቲ ዓይነት ባኒ ኣብኡ ክሌም ገይረዮ ዘለኹ ኣብዚ ረሲተይ የለን። ንዓኹም ንምርኣይ ምዃኑ ፍሉጥ እዩ፣ ትርዱን ኢኹም ማለት እዩ። እቲ ገንዘብ ከዓ ምስ ኣከብናዮ ሲ ኣብ ክንደይ ኢና ክነውፅኦ ንኽእል እንድሕር ኢልኩም ከዓኒ 20 ዶላር ምስ ኮነ ክተውፅኦ ትኽእሉ ኢኹም፣ ካሽ ኣውት ክትገብሮ ትኽእሉ ኢኹም። ናብ ገዛኹም ብቸክ ክሰዱልኩም ማለት እዩ። ሕጂ ናብታ ካልኣይቲ ክንከይድ ኢና። ካልኣይቲ ከዓ ኤክሊፕስ እያ ትበሃል። እዚኣ ከዓኒ ውሑድ እዩ። እቲ ገንዘባ ውሑድ እዩ፣ ግን እቲ ኣብኡ ደሎ ስቤዛ ምሻሎ እቲ ሰሙናዊ ንገብሮ እዩ። ከምዚ ኮሚደረ ሪእዎ ኣለኹም፣ ካውሎ ፊዮሪ ገለ ገለ ዝብል ዘሎ፣ ናትስ፣ ኤግፕላንትስ፣ እዚታት ሲ ኣትሊስት ኣብ ሰሙን ሓንቲ ግዜ ነምፅኦ እዩ። ስለዚ እዚኣ እውን ተመሳሳሊት እያ። ለሰይ እዛ ኮሚደረ ክንወስድ ኢና። ክሊፕ ክብላ እየ፣ ክሊፕ ኮይና ኣላ። ሽዑ ክምለስ እየ። ድሕሪኡ ኣብቲ ረንዲም ትብል ዘላ ካሜራ ትመስል ንዓ ክትጥውቕ እየ። በቃ ኣብኣ ከላ ካሜራ ክትክፈላ እያ። ዘ ሴም ቲንግ ንሳ ከዓኒ እንድሕር ነዊሕ ኮይኑ ከምቲ ዓንተወይ ገይረ ዝሰኣልኩልኩም ትገብርዋ ትኽእሉ ኢኹም ማለት እዩ። ዳን ብላ ያ ሽዑ እታ ንብረት ከዓ ካልኣይ ግዜ ይጥውቓ ፊኒሽ ብላ ማለት እዩ። ድሕሪኡ 25 ሳንቲም ናብ ኣካውንተይ ክመፅእ ምዃኑ ድሕሪ 48 ሰዓታት እንድሕር ዳ ኣፕሩቭድ ኮይኑ ማለት እዩ። ኣፕሩቭድ እንድሕር ኮይኑ ይሰዱለይ። እንድሕር ዳ ስኢኖሞ ረሲተይ ዘሎን እቲ ኣብቲ ኣፕ ዘሎን ዘይመሳሰል ተኮይኑ ከዓኒ ኣፕሩቭ ኣይገበርናክን ኣለና፣ እቲ ንብረት ክንሪኦ ኣይከኣልና ኢሎም ከዓኒ ኢሜይል ይሰዱለይ ማለት እዩ። ልክዕ እዚኣ ከዓኒ 15 ዶላር፣ ኣይ ሚን፣ ኦኬ፣ 20 ዶላር ይመስለኒ እዚ እውን። ያ፣ 20 ዶላር ምስ ገበርና ካሽ ኣውት ክንገብሮ ንኽእል ኢና። እታ ሳልሰይቲ ኣብዚኣ ንህለት ረሲት፣ እዚኣ ፖይንት እያ ትህበና። ልክዕ ገንዘብ፣ እቲ ፖይንት ግን ናብ ገንዘብ እዩ ዝቕየር። ረሲፕት ሆክ እያ ትብል። ስለዚ እቱ ምስ በልና ሲ ኣብቲ ሆም ስክሪን ከምዚ እዩ ዝመፀና ማለት እዩ። ወላ ሓደ ኣስቤዛታት ሽጉርቲ ኮሚደረ ገለ ገለ ዘርእየና የብለን። ከምተን ካልኦት ኣይኮናን። ዝኾነ ዓይነት ረሲት it doesn't matter እንታይ ግዜ ይሃሉ ጥራይ ካብ 5 ዶላር ንላዕሊ ክኸውን ኣለዎ እዩ ዝብል እምበረይ፣ እቲ ገንዘብ ሲ ናብ ለሰይ ሕጂ ጸባ እንድሕር ገዚእና 5 ዶላር ልዕሊ ኢና። ካብ 5 ዶላር እንድሕር ንታሕቲ እንድሕር ኮይኑ ዝገዛእናዮ ንብረት ግን ኣፕሩቭድ ዘይክብሉና ይኽእሉ እዮም። ስለዚ ልዕሊ 5 ዶላር እንድሕር ዳ ኣለዋ ኮይኑ እታ ረሲት ስካን ክትገብሮ ትኽእሉ ኢኹም። ናይ ዝኾነ ዓይነት ኣስቤዛ ብኸምኡ ስለ ዝኾነ ትፈትዋ እያ እዛ ኣፕ እዚኣ። ውሑድ እዩ እቲ ፖይንታ፣ ግን ዝኾነ ዓይነት ረሲት ስኢለ ሰደሎም ማለት እዩ። እቲ ፖይንት ኣብዚ ንሃላይ ይመፅእ። ሪእዎ ኣለኹም። ኣማዞን፣ ቪዛ፣ ፔፓል ክሰዱልካ ክእሉ እዮም። ክንዲዚ ዓይነት ፖይንት 1000 ኮይን እንድሕር ኣሊካ 5 ዶላር፣ 2915 ዶላር ከምኡ እንዳበለ ይኸይድ ማለት እዩ። ወደ ሓደ ካብ ስራሕካ ድባኹር ኣይኮነን። It's easy ማለት the easiest app እዚኣ ትፈትዋ ማለት እዩ። እዚኣ ከዓ እንታ ሳልሰይቲ ማለት እዩ። ራብዐይቲ ቅልጥፍ ቅልጥፍ ኢለ ዝብሎ ዘለኹ በብሓደ ገሊፀ እየ ስለ ዝነበርኩ እየ። ግና እንድሕር ደኣ ነናቱ ቪድዮ ንደሊ ኢና ትብሉ እንተኮይንኩም ግን በብሓደ ክሰርሓልኩም ይኽእል እየ ማለት እዩ። እዚኣ ካድል እያ ትብል። እዚኣ ቅድም ብዙሕ ገብረላ ነይረ እምበር ሎሚ I don't know። እቲ ኢንተርነት ኣብዚ ክኣቱ ከለኹ ከም ትሪኦ ዘለኹም ርእያ ግዜ ስለ ትወስድ ሕጂ ከማን ደሓን እንዳኾነት ከይዳ እምበር ብዙሕ ነገራት እዩ ዘለዋ። እዚኣ እውን እንድሕር ደኣ ኩሉ ቀፃሊ ንሪኦ ተኮይንና ሲ ብዙሕ ዓይነት ንብረት እዩ ዘለዋ። በብናቱ ክፋል ሆም፣ ፐትስ ገለ ገለ እንዳበለ ሪልተር፣ ረሲት እንዳበለ እዚ ሕጂ your independent grocery waste ካብ ኖቨምበር 2 ክሳብ እዚ ሕጂ ግዜ ኣለዎ። ሓንቲ ነገር ዝረሳዕኽዋ፣ ሎማዓንቲ ምሽ እቲ ቪድዮ መዓስ ወፅእ I don't know፣ ግን፣ ሎም ሓሙስ እየ ኣነ ክሳይ ዝገብረልኩም ዘለኹ። ሓሙስ ሓሙስ ሓድሽ ክሳይ ዝመፅእ፣ ሓድሽ ኦፈር እዩ ዝመፅእ። ክሳብ እታ ትመፅእ ዘላ ረቡዕ ከዓኒ the next week ክሳብ ረቡዕ ዘሎ ማለት እዩ። እዚ ኣፕሎድ ክትገብሩ ትኽእሉ ኢኹም ረሲት። ካብ ረቡዕ ናብ ረቡዕ ማለት እዩ። ረቡዕ ክሳብ ፋዱስ ይሰርሕ ማለት እዩ ዝቐነየ። ድሕሪ ካብ ፋዱስ ዘሎ ንድሕሪት ከዓኒ ሓድሽ ይወፅእ ናብ ሓሙስ ክብል ከሎ ክወግሕ ከሎ ማለት እዩ። ካብ ሓሙስ ናብቲ ዝመፅእ ዘሎ ረቡዕ ከዓኒ ሓድሽ፣ ኤቭሪ ዊክ ሲ ኣፕዴት ይገብርዎ ንምባል እዩ በቃ። ላይክ ረቡዕ ናይ መወዳእታ ሓሙስ ሓድሽ ረሲት ክኸውን ኣለዎ። እቲ ዝቐነየ ረሲት፣ መሊስና ካልኣይ ግዜ ክስታይ ክንገብሮ ይንኽእል ኢና፣ ወይ ከዓ ንኮፍ ኣቢልናዮ ቀኒና ሲ፣ ኣብቲ ዝዘከርናዮ፣ ክስታይ ኣፕሎድ ክንገብሮ ይንኽእል ኢና። Within a week ክኸውን ኣለዎ። ካብኡ እንድሕር ሓሊፉ ኦልድ ረሲት ኢሉ ኣፕሩቭ ሪጀክት ክብልኹም ይኽእሉ እዮም። ስለዚ እዚ ኣይትረስዕዋ ኢኹም። እቲ ረሲት ምግባር ጥራይ ዘይኮነስ ምስ ገበርና ኣስቤዛ መፂና ኣብታ ቤት ዘለሃና ስእሊ ስእሊ ኣቢልና ንስእል። ካሜራ ኣብ ዘሎ ያ እቲ ረሲት፣ ምስ ኣከብኩሞ ምስ ኣምጻኹሞ ሲ ኣብታ ግዜ ዘላትኩም ቅድሚ ኤክስፓየር ምዃኑ፣ ላይክ ቅድሚ እቲ ሰሙን ናይቲ ሰሙን ስምሕላፉ ስኢልኩም ክሰድዎ ኣለኩም ማለት እዩ። ኣብ መወዳእታ ክብሎ ዝደሊ፣ ከምቲ ኣቐዲመ ዝበልክዎ ዝኾነ ሕቶታት ተልይኩም ኣብ ትሕቲ እዛ ቪድዮ ሕቶታት ግደፉለይ። ኣነ ከዓኒ እቲ ዝፈልጦን ብዓቕመይ ክምልሰልኩም እየ፣ እቲ ኣነ ዝጥቀመሉ ማለት እዩ። ካልእ ቪድዮ ብኻልእ ዓይነት ሓበሬታ ክሳብ ድመፀኩም ከዓኒ ሰሰናዩ። ላይክ፣ ኮመንት፣ ሼር ከዓኒ ኣይትሕመቑ። ሳብስክራይብ።